ናይ ቁርኣን ከሪም ኣብ ዓድና ድሓስር ዘሎ ረበል ዓለሚን ክሓተኩም እዩ። ነዓም፣ እዚ ኩሉ ቤት ትምህርትታት ተዓጽዩ፣ እሂ እዚኣቶም ኢኽዋን እዮም፣ እዚኣቶም ኢርሃብይን እዮም ኢልካ፣ ማዕና ዘይብሉ ዘረባ፣ ሓቂ ዘይብሉ ዘረባ፣ ብክቱር ንዕቀት እንዳነዓቑ ንኣሕዋትና ኣሲሮሞ። 150 ሼኽ ተኣሲሩ ኣሎ። ኣሕያ ዋላ ኣምዋት ንሕና ኣይንፈልጥን። ወስቕ ኢልና ድማ ሰብሪ ጌርና፣ እስከ ደሞ ሓልፈልና ኸውን፣ ጽባሕ ይሓልፈልና ኸውን እንዳበልና። ኣሃ፣ ያ ኣኺ ንኣሕዋትና ዓድና ኣይትኺዱ፣ ሕማቕ እዩ ዘሎ፣ ይኸዱ ይእሰሩ። ከምዚ ጌርካ እንዳተገበረ ከሎስ ዓድና ገዛ ክነስርሕ ኣይከኣልናን። ሕራይ ኣብ ዓድኻ ገዛ እንድሕር ደየስራሕካ ኣበይ ኬድካ ከተስርሕ ኢኻ? ኣምዳማትካ? ንምንታይ መንግስቲ ዓዲ ደይተፍቅድ ንኤርትራዊ ክስታናይ ይኹን ኣስላማይ ንምንታይ ደይተፍቅደሉ ከስርሕ ገዛ? ምእንቲ ክባረር፣